ናይ ሎማዓንቲ ሓሳብና፣ ጎይታ ስሙ ይባረኽ። ካበይ ኣርእስቲ ምቕላል፣ ምቕላል፣ ምቕላል ብክልተ ነገር እዩ። ንነገራት ብክልተ ነገር ተሪኢኻዮ ዝሓሸ እዩ። ሕጂ ምቕላል ክትብል ከለኻ ንኣምላኽ ቀሊልካ ክትርከብ ከለኻ፣ ኣብ ዝኾነ ነገር ማለት ዋላ ምስ ኣሕዋት ቀሊልካ ክትርከብ ከለኻ፣ ከምዚ ምሻሎ ገለገለ ኣሕዋት ሓንሳ ሓንሳ እንታይ ወደይ ንጉስቶ ክትረኽቦ ከለኻሲ ከም ገለ ኮነካ ገለ ትብል ኢኻ። ቅልል ኢልካ ክትረኽቦ ንሓውካ ሕጉስ ኢልካ ክትረኽቦ ፍኹስ ኢልካ ክኸውን ከሎ ማለት እዩ። በቲ ሓደ ነገር ቀሊል ከዓኒ ዋላ እንታይ እዩ፣ ዋላ ኣብ ስድራናስ ድሕር ጓል ውዕይ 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 ኢላስ እንታይ ይብሏ? እንታይ ወደይ እዚኣ ቀላል ፎካስ ይብሏ። ሕጂ ክልተ ነገር እዩ ዘሎ። ሕጂ ህይወትካ ብስሩዕ ነገር ክትመርሕ፣ ብጽቡቕ ነገር ክትመርሕ። ምቕላል ኣብ ክልተ እዩ ዝምቀል። እቲ ሓደ ክፉእ ነገር ማለት ስኒ ባህሊ የብል፣ ፎኪስ ነገር። ዋላ ኣብ ዝኾነ ይኹን ነገርካሲ ጥዑም ኮንካ ቀለል ኢልካ ክትረክብ ማለት ቅልል ካብ ቃልካ ብዝወፅእ ነገር ማለት እዩ። እቲ ቀሊል ንብሎ ዘለና ካብ ምንታይ እዩ? ካብ ቃልካ ብዝወፅእ እዩ ብሩኻት። ቀሊልን ብርቱዕን ትኸውን ካብ ምንታይ? ብኣፍካ ብትወፅእ። ሕጂ ብኣፍካ ዝወፅእ ከዓ ኩሉ ግዜ እንታይ እዩ ዝኸውን? እሲኻ ኣክሽን ተርኢ። እሲኻ እንታይ ትገብር ንብል ኣለና? ኣክሽን ተርኢ። ማለት ካብ ኣፍካ ክቡር ነገር ዝወፅእ እንድሕር ኮይኑ ፅቡቕ። ካብ ኣፍካ እንድሕር ገለ ነገር ዝወፅእ ኮይኑ ከዓ ብኡ ኢኻ ትነብር ማለት እዩ። እቲ ኮርፐር፣ እቲ ኣካልካስ ብኡ እዩ ዝምዘን። ኢየሱስ ክርስቶስ ጎይታ እዩ። ኣብ መጽሓፍ ቅዱስ ክንርኢ ከለና፣ ክብሪ ንኣምላኽ ይኹን፣ እንታይ ኢና ንርኢ? ብኣምላኽ ነገር ዝግበር ነገር ኩሉ ንኣምላኽ እንታይ እዩ? ንኣምላኽ ቀሊል እዩ ዝኾነ ነገር ክገብር። ንዓና ግን ዝኾነ ነገር ክንገብር ኣይንኽእልን ኢና፣ ካብ ፍቓድ ኣምላኽ ተዘይኮይኑ። ንሰብ ዝኾነ ነገር ቀሊል የለን። ቀሊል ኢሉ ዝገብሮ ክፎኩስ ተዘይኮይኑ ሓንቲ ነገር ክገብር ኣይክእልን። ንሰብ ቀሊል ነገር እንታይ መሲልኩም? ብኢየሱስ ክርስቶስ ኣሚኑ ናይ ዘለኣለም ህይወት ክረክብ። ቀላል ናይ ኣምላኽ ንሰብ ተዋህበቶ እንታይ? በቃ እመን እሞ ንስኻን ስድራ ቤትካን ክትድሕን። እዚኣ ብርትዕቲ ድያ ብርሃን? እዚኣ ብርትዕቲ ኣይኮነትን። ንሰብ ቀላል ማለት ፈኳስ ጥዕምቲ ዝኾነት። ግን ክብሪ ኣምላኽ ክትርኢ እንድሕር ኮንካ ንስኻ ኣብ ቅድሚ ኣምላኽ እንታይ ክትኮን ኣለካ? ንኹሉ ነገር እንታይ ክትቆጽሮ ኣለካ? ቀሊል ነገር። ሕጂ ንኣብነት ቀሊል ነገር ንብሎ ዘለናስ ኣብ ቅድሚ ኣምላኽ ዋጋ ምኽፋል ከቢድ ኮይኑ ዝስምዓና ኣሎ። ኣብ ቅድሚ ኣምላኽ ብምንታይ? ብኹሉ ነገርካ። ማለትሲ ኣብ ዱዓልካ ውዒልካ ከማን እኳ ድላይካ ትገብር ዘለኻ። ግን እዚ እቲ ንዓኻ ጥዑም ኮይኑ ፎኩስ ኮይኑ እቲ ዝስምዓካ ትገብሮ ደበልካ ግን ጽባሕ ንጎ ዋጋ ይኽፍለካ እዩ። ጽባሕ ንጎ እንታይ ይገብረካ? ዋጋ ይኽፍለካ እዩ። ኣብ ቅድሚ ኣምላኽ ኮንካ ክትነብር ከለኻ ኸ ዋጋ ይኽፍለካ ዶ ኣይኽፍለካ? ብኽልቲኡ ኢኻ ዋጋ ትኸፍል ብሩኻ። ግን ነየናይ ዋጋ ክትከፍል ይሕሸካ? ነቲ ንሽዑ ዝሓልፍ ክብሪ፣ ነቲ ንሽዑ ዝሓልፍ ናትካ ክብርን ወይ ነቲ ንሽዑ ዝሓልፍ ናይ ኣምላኽ ትህቦ ክብርን ይፈላለ። እቲ ክብርታት ሕጂ ምንታይ ይመሲልኩም? ንስኻ ንመን ኣኽቢርካ ትሓልፍ ኣለኻ እዩ። ኩሉ ዋጋ ከፊልካ ከም ቀሊል ቁጸሮ ዝብል ኣሎ ኣብ መጽሓፍ ቅዱስ። ኣብ ቆሮንቶስ ከምኡ ኢልና ኣሎ። ንኹሉ ነገር እንታይ ክትገብሮ ኣለካ? ከም ቀሊል ክትቆጽሮ ኣለካ። ማለት ክሓልፍ እዩ። ኣነ ክሓልፍ እየ፣ ንስኻ ክትሓልፍ ኢኻ። እቶም ትገብሮም እንታይ ክኾኑ እዮም? ኢየሱስ ክርስቶስ ጎይታ እዩ። ክሓልፍ እዮም። ኩሉ ክሓልፍ እዩ። ኣብዛ ምድሪ እንታይ ክኾን እዩ? ኩሉ ክሓልፍ እዩ። ግን ነቲ ኩሉ ዋጋ ሂብካ እትሓልፎ ዘለኻ እንታይ ክትገብሮ ኣለካ? ድሕር ዋጋ ከፊልካ ዝርዳእካ ትነብር ኣለኻ ናይዛ ምድሪ። ናይ ኣምላኽ ነገር ቀሊል ነገር ጌርካ ቆጺርካ እንድሕር ትሓልፍ ኣለኻ ግን ኣብታ ትመጽእ ሰማይ እንታይ ይኸውን? ዓብዪ ክብርኻ እዩ ዝኸውን ብርኻ። ኣሜን። ኢየሱስ ክርስቶስ ጎይታ። ኣሜን። ስለዚ ኣብዚ ምድሪ ክትፍተን ከለኻ እንታይ እዩ ማለት? ጎይታ ኢየሱስ ክርስቶስ ነብሱ ሂቡ ምሽ? ከባድ እያ ምሽ? ኣምላኸይ ኣምላኸይ ንምንታይ ገዲፍካ ንስጋዕ ዝብል ምሽ ኮይኑ? ዋላ ኣብታ ምስ በዓል ዮሃንስ ኣብቲ በሪ ክወፅእ ከሎስ እንታይ ኢሉ ኣሎ? እዚኣስ ትከኣል ተኾይናስ ካባይ ትሕለፍ እዩ። ኣብዛ ምድሪ ከሎ ጎይታ የሱስ ክርስቶስ ስጋ ሒዙ ምሽ መፂኡ። ስጋ ዘለዎ ኩሉ ቃንዛ ኣለዎ ብርሃን። ኣብ ስጋ ዘሎ እንታይ ኣሎ? ቃንዛ ኣሎ። ሕጂ እቲ ቃንዛኻ ተፃዊርካ ንግዜኡ። እቲ ቃንዛኻ ተፃዊርካ ንግዜኡ እንድሕር ትሓልፍ ኮንካ፣ ኣብታ ትመፅእ ሰማይ እንታይ ኣለካ? ዓቢ ክብሪ ኣለካ። ማለት ሲ፣ ነዚ ንግዜኡ ምሽ ኢልዋ ኣሎ መፅሓፍ ቅዱስ፣ ንግዜኡስ መከራ ትበልዕ ኢኻ። ግን ከም ምንታይ ቁፀርዎ ኢሉ? እወ፣ ከምዚ ቀሊል ነገር፣ ከምዚ ቀሊል ከምኡ ቁፀርዎ ኢሉ ኢየሱስ ክርስቶስ ጎይታ። ኣሜን። ሕጂ ማለት ሲ፣ ኣብ ዓይኒ ስጋ ቀላል ኣይኮነትን። ንዓይ ሓደ መፂኡ ኢሉስ ጅው ተቢልኒ ሲ፣ ከባድ እያ። ግን ከም እንታይ ጌርካ ክትቆፅራ ኣለካ? ድሕር መሊሰሉ ብስጋ ክንበኣስ ኢና። ሓቂ? ገንዘብካ ክወስደልካ እዩ ሓደ፣ ከባድ እያ። ነብስኻ ክወስደልካ ክመፅእ ከባድ እያ። ግን ከም ቀላል ቁፀራ። ኣብታ ነቲ ድመፅእ ክብሪ ሲ እንታይ ይበሉ? ኣይመዓራረይን። ኣብዚ ምድሪ ብዙሕ ነገር እኳ ክትሓልፍ ትኽእል ኢኻ። ነቲ ዝመጻካ ክብሪ፣ ነቲ ዝመጻካ እንተኣሽሙ ግን ዋጋ ዘኽፍል ነገር ግን ከም እንታይ ቁጸሮ? ቀሊል ጌርካ ቁጸሮ። በርካ ክሓልፍ እዩ። ኣብዚኣ ትሕሸካ ኣብቲኣ። ናብቲ፣ ናበይ? ናብ መንግስቲ ኣምላኽ ትሕሸካ እንድሕር ኮይና፣ ዋጋ ከፊልካ ከም ቀሊል ቆጺርካ ክትከይድ ከለኻ እዩ ክብሪ ኣምላኽ። ኢየሱስ ክርስቶስ ጎይታ። ኣብ ስራሕ ወይ ኣብ ናብራኻ ወይ ኣብ ገለ ነገር እኮ ክበዝሓካ ይኽእል። ንዕኡ ትጥምት እንድሕር ኮንካ ግን ቀሊል እዩ። ምሽ ናይ በዓል ዮናታን ቀሊል እዩ፣ ንእግዚኣብሔር ቀሊል እዩ፣ ቀሊል እዩ፣ ንጎይታ ኢየሱስ ቀሊል እዩ። ነገር ኩሉ ኣብ ቅድሚ ኣምላኽ እንታይ? ግን ብሩኻት፣ ተሓቢእካ የንብዓካ ዶ? የንብዓካ ዶ? ተሓቢእካ የጉህየካ ዶ? የጉህየካ ዶ? ወላ ሃዋርያ ጳውሎስ እንዳሰበኸ ከይድ ከሎ እንታይ ኢሉ ኣሎ? ኣብ ውሽጥናስ እንታይ ይስምዓና ኢሉ? ሞት፣ ሞት። መን ኮን ከድሕነና እዩ? ሓደ ነገር ክነግረኩም ብሩኻት። ኣብ ጎይታ የሱስ ክርስቶስ ዝመስከረሉ ነብስ መን እዩ? ዮሃንስ መጥመቕ እዩ፣ ሓቂ። ዮሃንስ መጥመቕ ስኒ ንነገስታት ከይተረፈ እንታይ ገይሩ እዩ? ገኒሒኒ። ዋላ ነታ ከእትዋ ዝሓሰበ ሲ እንታይ ኢሉ? ኣይከውንኒ፣ ኣይትእትዋን ኢኻ። እዚ ሲ ገበን እዩ። ብጣዕሚ ዘደንቕ ተኣሽሙ እዩ፣ መልእኽቲ እዩ ዘመሓላልፍ ነይሩ። ግን እታ ስግኡ ኣብ ቤት ማሕቡስ ምስ ኣተወሲ፣ ንጎይታ የሱስ ክርስቶስ ልኢኹስ፣ ረይ፣ ኣነሲ መንገዲ ጸርግ ኣለኹ ኢሉ ምሽ ይሰብኽ ነይሩ። ኣብታ መጨረሻ ስግኡ ክትፍተን ከላ ግን እንታይ ኢሉ? ንጎይታ የሱስ ሰባት ልኢኹስ፣ እስኻ ዲኻ ትመጽስ ዋላስ? ረይዋ፣ ስጋ ክትፍተን ከላ ከባድ እዩ። ጎይታ የሱስ ክርስቶስ ከ፣ እቲ ብኣይ ዘይዕንቀፍሲ እንታይ እዩ? እወ፣ ኣብ ስጋ ክመጻካ ከሎ፣ ዋላ ንዮሃንስ መጥምቕ እንታይ ኮይናት እያ? ፈቲናታ እያ። ግን ንግዜኡ ክትሓልፍ እያ እታ ህይወቱ። ግን ንመን ኣሚንካ? ንመን ኣሚንካ ትሓልፍ እዩ? እቲ ብኣይ ዘይዕንቀፍሲ እንታይ እዩ? ብፁዕ እዩ። መንግስቲ ኣምላኽ ከ እንታይ ትገብር ኣላ? ብሓይሊ እንታይ ትገብር ኣላ ኢሉ? ትደፍእ ኣላ ኢሉ መሰጅ ክሰደሉ ከሎ ንርኢ። ኢየሱስ ክርስቶስ ጎይታ እዩ። ስለዚ ኣብ ህይወትካ እዛ ቀላል ዝኾነት ዓለም፣ ማለት ንግዜኡ እትነብራ ዓለም፣ እንታይ ኢለ ክፍለካ? ቀሊል። ክብሪ ንኣምላኽ። ኣሜን። ተጻዊርካ ምሕላፍ ኩሉ ነገር ቀሊል እዩ። ጽባሕ ምሽ ኢሉ ኣሎ፣ ብዛዕባ ጥንሲ ክዛረብ ከሎ መጽሓፍ ቅዱስ እንታይ ኢሉ ኣሎ ብሩኻት? ያ። ኦኬ። ምእንታን ክነቕልብ ኢለ እየ ዝስእለ። ኢየሱስ ክርስቶስ ጎይታ። ብዛዕባ ጥንሲ ክዛረብ ከሎ ሲ፣ ሰበይቲ፣ ኣብ ጥንሲ እንታይ ትኸውን? ትሽገር እያ እኳ። እቲ ጥንሳ ሕልፍ ምስ በለ ቆልዓ ምስ መጸ ግን እንታይ ኢልዎ ቃል ኣምላኽ? ዋጋ ከማን ኣይትቆጽረን እያ ኢልዎ። ዋጋ ኣይትቆጽረን እያ። እምበር ጥንሲ ከቢድ እዩ። ኣብ እተን ኣሕዋትና ባዕለን ክዛረቦ ይሓይ። ዋላ ኣብታ ኣሽሙ መዓስ ክገላገል ስጋዕ ድብላ፣ ዋላ እቲ ዒሒታን እታ ኣሽሙ ስኒ ባዕለን ክምስክርኦ ከለዋ ኣሎ። ኢየሱስ ክርስቶስ ጎይታ እዩ። እታ ጥንሲ ሕልፍ ምስ በለት ግን እዩ ሓጎስ ኮነላ። ኢየሱስ ክርስቶስ ጎይታ እዩ። ሓሊፋ ዶ እታ መከራ? ኣይሓለፈትን። ተሓጒሳ ዶ እታ ኣደ? ኣይተሓጎሰትን። ተሓጒሳ፣ ሓቂ? ክብሪ ንኣምላኽ ይኹን። ናብራ ክርስትያን ከኣ ከምኡ እዩ። ጥንሲ ክህልወካ ይኽእል እዩ፣ ጓሂ ክህልወካ ይኽእል እዩ፣ ሽግር ክህልወካ ይኽእል እዩ። ንግዜኡ እዩ። ኢየሱስ ክርስቶስ ጎይታ። እስኪ ኣብ ትንቢት ዳንኤል ሲ እንታይ ኢሉ ኣሎ? ምዕራፍ 5 ሲ ኢየሱስ ክርስቶስ ጎይታ እዩ። ኣብኡ ሲ እቶም ክልተ ማለት ዳንኤል ክልተ ነገስታት ኣሕሊፉ እዩ። ኢየሱስ ክርስቶስ ጎይታ እዩ። ኦኬ። ፍሬው ተንብበለይ ዶ? ካብ 13 ንበለይ እዩ። ስጋብ 14፣ 15። ሽዑ ንዳንኤል ኣብ ቅድሚ ንጉስ ኣምጽእዎ። እቲ ንጉስ ከኣ ንዳንኤል፣ እቲ ካብቶም ኣቦይ ንጉስ ካብ ይሁዳ ዝማረኾም ደቂ ምሩኻት ይሁዳ ዝኾንካ ዳንኤል ንስኻ ዶ ኢኻ? ኢሉ መለሰ። ኢየሱስ ክርስቶስ ጎይታ እዩ። ንዳንኤል ኣብዚ ከምጽእዎ ከለዉ እቲ ንጉስ መጀመርታ ነዚ ንጉስ እዚ ኣቦኡ እንታይ ኮይኑ እዩ? ኣቦኡ ተዓቢሲ እግዚኣብሔር ኣምላኽ እንታይ ገይርዎ እዩ? ከም እንስሳ ገይርዎ። ኣብ ቅድሚ ኣምላኽ እንታይ ኮይኑ? ስለ ዝቐለለ፣ ንኽብሪ ኣምላኽ ስለ ዘቕለለ እንታይ ገይርዎ? ሳዕሪ ክበልዕ ገይርዎ እዩ። ኣብ በረኻ ክድርበ ገይርዎ እዩ። እዚ ሓደ ንጉስ እዚ፣ እዚ ንዛረበሉ ግን ኢየሱስ ክርስቶስ ጎይታ እዩ። ካብቲ ብኡ ዝማርኾ ንብረት እንታይ ገይሩ? እስኪ ቀጽላ ፍሬው ሓወዳ። ኣነ ብዛዕባኻ መንፈስ ኣማልኽቲ ከም ዘለካ፣ ብብርሃን ምስትውዓልን ብሉጽ ጥበብን ድማ ከም እተረኸበካ ሰማዕኹ። ሕጂ ኸኣ እቶም ጠቢባንን ፈላጣትን ነዛ ጽሕፍቲ እዚኣ ከንብብዋ እሞ ትርጓሜኣ ከፍልጡኒ ኣብ ቅድመይ ኣምጻእክዎም። ግናኸ ትርጓማ እቲ መልሲ ከፍልጠኒ ኣይከኣሉን። ብዛዕባኻ ግና ትርጓመታት ምትርጓም፣ እተጠላለፈ ነገርካ ምፍታሕ ከም እትኽእል ሰሚዐ ኣለኹ። እምበኣርከስ ነዛ ጽሕፍቲ ከተንብባን ትርጓሜኣ ድማ ከተፍልጠንን እንተ ክኢልካስ፣ ቀይሕ ሃረ ክትለብስ፣ ድሪ ወርቂ ኣብ ክሳድካ ክትኣስር፣ ኣብታ መንግስቲ ኸኣ ሳልሳይ ገዛኢ ክትኸውን ኢኻ በሎ። ኢየሱስ ክርስቶስ ጎይታ እዩ። ራእይዎ። እዚኣ ዋላ ኣብ ገዛኹም ከድኩም ኣንብብዋ። ኢየሱስ ክርስቶስ ጎይታ እዩ። እቲ ንጉስ ካብቲ ናይ ቤት መቕደስ ዝተማረኸ ኣቦኡ ዝማረኾ ከይዱ ከጋይጸሉ ኢሉ እዩ ነቲ ናይ ቤት መቕደስ ኣቕሓ ኣምጺኡ እንታይ ገይሩ? መቸም ምስ ጸገብካ፣ ኣነ ምሻሎ መን ከማይ ኢኻ ትብል፣ ብፍላይ ዋላ ንእስነት ሃሊካ ንዓይ መን ትንክፈኒ ኢኻ ትብል። ኢየሱስ ክርስቶስ ጎይታ እዩ። እዚ ንጉስ እዚ ኸኣ እንታይ እዩ ድብል ዘሎ? ንዓይስ መን እያ ትቐርበኒ ሕጂ? ንዓይስ መን እዩ ክንዳኻ ኣሎ ድብለኒ ኢሉሲ ነቲ ናይ ቤት መቕደስ ኣቑሑት እንታይ ገይሩ? ነቲ ዶሎ ማለት እዩ። ነቲ ወርቂ ይኹን ነቲ ገለ ኩሉ ዝጥቀምሉ ኣምጽኡ እሞ ብኡ ጌርና እንታይ ንግበር ኢሉ? ንስተ። ከምዚ ንሕና እንታይ ኢና ንብል ቅድም እንታይ ንከየፈሉ። ግን ኣምላኽ ሓቂ፣ ኣምላኽ ሓቂ እዩ። ድሕር ነገር ደሊካ፣ መተንከፍ እንድሕር ደሊካ፣ ዋላ ንብረቱ ተንኪፍካሉ ከቕልለካ እዩ። ኢየሱስ ክርስቶስ ጎይታ እዩ። እዚ ንጉስ እዚ መጺኡ፣ ኣምጺኡ ነቶም ተኣሽሙ ገይሩ፣ ብኡ ገይሩ ክሰቲ ከሎሲ ኣብ መንደቕ እዩ ገለ ነገር ጽሑፍ እዩ። ኣብቲ ጽሑፍ ክተንብባ ከለኻሲ ኣእምሮኡ ተናወጸ፣ እቲ ነርቭታቱስ ከም ገለ ኮነ እዩ ድብል። ኣእጋሩ ከ እንታይ ኮነ እዩ ድብል። ራዕ ራዕ ኣተወ እዩ ድብል። ጭንቀት ሒዝዎ። ብምንታይ ኸኣ ዝኽበብ ነይሩ? እዚ ጠንቋሎ ንበል። ኣስመኛታት ድዩ ዝበሃል? ኣስመኛታት። ደሓን። ኢየሱስ ክርስቶስ ጎይታ እዩ። ብኦም እንታይ ዝኽበብ ነይሩ? ይኽበብ ነይሩ። እቶም ናቱ ጸዊዑሲ ከምዛ ክንብበልና ጸንሐ፣ ኢየሱስ ክርስቶስ ጎይታ እዩ። ኩላ ነጊርዎ፣ ፍትሑለይ ኢልዎ። ጭንቕ። ካብ መን እያ እታ ተጻሕፈት? ካብ ላዕሊ። ኢየሱስ ክርስቶስ ጎይታ እዩ። ገና ራዕዲ ሒዝዎ ኣሎ። እታ ንግስቲ ግን ደሓር ኣብ መጨረሽኡ እንታይ ገይራ? ዋ፣ ኣቦኻ ዝማረኾ ከምዚ ኢሉስ ኩሉ ናይታ ላዕለወይቲ ዝኾነት እዮም ኢሉ። ናይ መን ዝኾነት? ናይታ ላዕለወይቲ ዝኾነት ፍልጠትን ምስትውዓልን እንታይ ሕልሚ ክፈትሕ ዝኽእልን ኣሎ ኢላ ነጊራቶ። ኢየሱስ ክርስቶስ ጎይታ እዩ። ነቲ ንጉስ ክትኣቱ ከለኻ ማን ሱቕ ኢላ ኣይኣተወትን ብርኻ። ሱቕ ኢላ ኣይኣተወትን። ምሳሕ ጌራ፣ ገለ ጌራ፣ ገለ ጌራ፣ ኩሉ ጌራ ዓዲማ። ከምዚ ዓይነት ሰብ ኣለካ ኢላቶ። ኢየሱስ ክርስቶስ ጎይታ እዩ። እንድሓር ነቲ ንጉስ ክነግሮ ከሎ ግን እንታይ ኢልዎ? ኢየሱስ ክርስቶስ ጎይታ እዩ፣ ህያብ ዘለካ፣ ዘለካ፣ ዘለካ ክብሎ ከሎ ግን ህያብካ ንዓኻ ይኹን እዩ። ኩሉ ነገራትካ ንዓኻ ይኹን። ግን እዩ ክነግሮ ከሎ እንታይ እዩ? ኣብ ቅድሚ ኣምላኽስ እንታይ ኮንካ ኢኻ ኢልዎ? ቀሊልካ ተረኺብካ ኢኻ ኢሉ ክትርጉመሉ ከሎ ኢየሱስ ክርስቶስ ጎይታ እዩ። ኣብ ቅድሚ ኣምላኽ ዝኾነ ነገር ዘዕግብ ነገር ጌርካ ኮፍ ክትብል ኣይከኣልን። ምቕላል እንታይ እዩ ደምጻልካ ማለት እዩ? ምፍኳስ እንታይ እዩ ደምጻልካ? ኣብ ቅድሚ ኣምላኽ ክትንዕቅ ከለኻ እንታይ እዩ ደምጻልካ? ጭንቀትን ጸበባን እዩ ደምጻልካ። ኢየሱስ ክርስቶስ ጎይታ እዩ። ስለዚ ኩሉ ግዜ እንታይ ክትከውን? ሓደ ካብ ቅሌት ኩሉ ግዜ ክንርሕቕ ኣለና። ማለት ዋላ እዚ ምቕላል ንብሎ ዘለና ፎኪስ ዋላ ንሰብ እንታይ ምግባር? ምቅላል። ንሰብ ምሻሉ ጨርቁ ደደርቢ ዘረባ ወይ ከዓ ገለ ነገር ምሻሉ ካብ ከምኡታት ክትገብር ኣለካ፣ ክትርሕቕ ኣለካ። ኣብ ዘለዋውያን ከምኡ ኢሉ ኣሎ ብሩኻት። መጀመርታስ ንኣምላኽ ዘቕለለ ሰብ ተረኺቡ። ብመልሓሱስ ንኣምላኽ ዘቕለለ። እንታይ ክንገብሮ ኢና ኢሎምሲ ናብ መን ኣምፅኦሞ? ናብ ሙሴ ኣምፅኦሞ ብሩኻት። ናብ ሙሴ ከምፅዎ ከለዉ ሙሴ ብጣዕሚ ድምፂ ኣምላኽ ዝሰምዕ ዝነበረ እዩ። ምስ ኣምፅዎ ፍርዲ ስጋዕ ዝቕበል እንታይ ኢሎም? ኣብ ቤት ማእሰርቲ ፅኒሖም። ሙሴ ከዓ ንኣምላኽ ሓቲቱ ድሓር እንታይ ኢሎም? ብዳርባ እምኒ እንታይ ይገበር ኢሎም? ይቀተል። ሕጂ ብሩኻት ካብ ኣፍካ ዝወፅእ ኩሉ ግዜ ሓንሳ እዋ ኣብ መልሓስ እንታይ ኢሉ ኣሎ? ፍርድን ሞትን እኮ ኢሉ ኣሎ ኣብ መልሓስና ብሩኻት። ካብ መልሓስካ ተውፅኦ ክትጥንቀቕ ኣለካ። ኢየሱስ ክርስቶስ ጎይታ እዩ። ሓደ ነገር ክነግረኩም ብሩኻት፣ ኣብ ዘፍጥረት ምዕራፍ 16 ሓደ ነገር ኣለና። ኣብርሃምን ሳራን ሰብ ቃል ኪዳን ድዮም ኣይኮኑ? ዝወርሰና ስኢኖም ኢሎም ዶ ኣይበሉ? እቲ ናይ ተስፋ ቃል ክጽበይዎ ግብኦም ዶ ኣይግብኦም? ሳራ ግን እንታይ ገይራ እዩ ዝብለና? ኣሕሊፋስ ንሰበይቲ ሃበቶ እዩ። ንመን? ንኣጋር ሰበይቲ ክትኮኖ ሃበቶ እዩ ዝብል ኣብታ ምዕራፍ 16 ኣለና። ኢየሱስ ክርስቶስ ጎይታ እዩ። ዋ፣ ኣብኣ ቆልዓ ምስ መጸ ቀኒኣ ድዩ ቀነት? ዋ፣ እዚ እሞ እታ፣ እወ፣ እዚኣ ሓንቲ ነገር፣ እታ ምቕላል ትበሃል ሓዝዎ ብርሃን። ኣጋር እንታይ ገይራ? ንመን ኣቃሊላታ? ጽቡቕ ገይራ እምበር ኣቃሊላታ። ኢዳ ድያ ኣየድያን? ኣፋ ድያ ኣፋን? ኣፋ እያ፣ ሓቂ? ኣቃሊላታ ድያ ኣቃለለታ? ኢየሱስ ክርስቶስ ጎይታ። ስም ባዕልኻ ተምጽኦ ኢላ ኣሎ እኮ ብርሃን። ኣይትወልድን ኢኻ ተባሂሉ። ብብዙሓት ገብረካ እዩ ምሽ ኢልዎ። ረይ፣ ሳን ቁሩብ ምጽማም፣ ሳን ቁሩብ ዓቕሊ ምግባር እንታይ ኮይና? ሓደ መጀመርታ ባዕላ ቀሊላ። ጌና ቀሊላ እኳ ኣይደላ። ንኣብርሃም ምስ ሃበቶስ ቀሊላ ኣላ ቅድሚ ኣምላኽ። ኢየሱስ ክርስቶስ ጎይታ። ደሓር ምስ ወለደት ከኣ እቲኣሲ ደጊም ኣነ እየ እንታይ ንዓኺ ትገብረኪ ኢላታ? ኣነ እየ ወሊደሉሲ፣ ኣነ እየ ክብርቲ ሰበይትሲ ኣነ እየ እያ ትብለና። ኢየሱስ ክርስቶስ ጎይታ። ስለዚ እንታይ ኢና ንርኢ ዘለና? ነዚኣ እንታይ ግበራ ክትብሎ ንርኢ? ድሕሪ ደጊምሲ ወይ መን እምበራ እዛ ገዛ እዚኣ መጺኣ? ባዕልኻ ተምጽኦ ጣጣ እዩ። ዋ፣ ኣብርሃም ከ እንታይ ኢልዋ? ዋ፣ ደይ ባዕልኺ ድበልክኒ። እሞ እንታይ ንግበር ኢልዋ? ኣባርራ ኢላቶ። ኣባርራ። ኢየሱስ ክርስቶስ ጎይታ እዩ። ብሩኻት፣ ተኣሚንካ እውን ንነገራት ካባኻ ምርሓቕ እውን ኣዝዩ ጽቡቕ። ነገርካ ተኣሚንካ፣ ጉድለትካ ተኣሚንካ እንታይ ክትገብር ኣለካ? ካባኻ ክተርሕቆ ኣለካ። ተዘይኮይኑ ክጎድኣካ እዩ። ስቕ ኢልካ ትቐልል ድሕር ኮይንካ፣ ኢየሱስ ክርስቶስ ጎይታ እዩ። ስለዚ እንታይ ኢና ንብል ዘለና? ኣብ ቅድሚ ኣምላኽ ቀሊልካ ምርካብ ወይ ከዓ ቅሌት ኣብ ዘረባ ምውፃእ እቲ ዝኸፍአ እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እቲ ዘሎ ካልእ ክንርኢ እሞኒ፣ ናይ ዳዊት ትዝክርዋ ዶ? ናይ ዳዊት ስኒ ንጉስ ክኸውን ምስ ተሸመሲ ወይ ከዓኒ፣ ንጎልያድ ምስ ቀተሎስ ሳኦል እንታይ ሂብዎ? ሳኦል እንታይ ሂብዎ? ጓል እዩ ሂብዎ። ሚካል እያ ሽማ ጓሉ። ሓቂ? ሚካል እያ ሽማ። ሕጂ ኢየሱስ ክርስቶስ ጎይታ እዩ። ግን ዳዊት ንመን ዝቐለለ እዩ ነይሩ? ንኣምላኽ እዩ ዝቐለለ ነይሩ። ብጣዕሚ ንኣምላኽ እቲ ዝቐለለ መን እዩ ነይሩ? ዳዊት። ዳዊት እኮ ገበን ገብር እኮ እዩ። ሓጢኣት እኮ ገብር ነይሩ እዩ፣ ምሽ? ግን ኣብ ቅድሚ ኣምላኽ ክቐርብ ከሎ ናይ መጨረሻ ቀሊል ኮይኑ ዝቐርብ ካብ ተጻሕፈትለይ ንዓይ ባህ ትብለኒ ናይ ዳዊት እያ። ዕራቑ እዩ ንኣምላኽ እንታይ ገይሩ? እወ፣ ኣሸብሺቡ ምሽ? እሳ ኸዓ በቲ ከምዚ ንኣብነት ንበሎ ናይ ሃፍታማት እሞ ብፈራሱ ኮይና ጥምቶ ነይራ ንበሎ። ዋይ፣ እዚ ሰብኣይ ክኸውን ኩለን ኣንስቲ ኸዓ እንታይ ክገብሮ እየን? ክነዓቕ እዩ ገለ ኢለን። ኢየሱስ ክርስቶስ ጎይታ እዩ። ንስኺ ደኣ ኢኺ ትቐልዲ እምበር ኣነ ንኣምላኸይሲ ኢሉ ክምልስ ከሎ ኸዓ ኢየሱስ ክርስቶስ ጎይታ እዩ። 2 ሳሙኤል 6:22 ደሓን ኣንብበልካ። ገና እኳ ካብዚ ክቐልል እየ፣ ኣብ ዓይነይ ከኣ ኣዝየ ክሓስር እየ፣ ኣብተን ዝበልክየን ኣግራት ግና ክኸብር እየ በለ። ምእንታን ክትረጋገጸልና እያ ብሩኻት። ኣብተን ዝበልክየን ኣግራት ግና እንታይ? ክኸብር እየ። ዋላ ኣብቲ ክውድስኦ ከለዋ እኮኒ፣ ሳውል ከም ዝቐተለ፣ ዳዊት ግን ኣሻሕ እንታይ ገበረ እያ ትብል? ከምዚ ናይ ዓዲ፣ ናይ ኣዴታትና ደርፊ ዝገብርዎ ኣለዋ ምሽ? ንዳዊት ደርፈ ዳን እንታይ ደረፋ? ከቢሩ ዶ ኣይከበረን? ኣብ ቅድሚ ኣምላኽ ግን እንታይ ኮይኑ? ዕራቕ ይወጽእ። ክብሪ ንኣምላኽ። ስለዚ እንታይ ኢኻ ትገብር? ሓደ መጀመርታ እንታይ ኢልና ኣለና? ካብ ኣፍካ ብተውጽኦን ብትዛረቦን ኢኻ እንታይ ትገብር? ወይ ትኸብር ወይ ከዓ ትቐልል። ንኣምላኽ ንዓኻ ከቢድ ኮይኑ ዝስምዓካ፣ ገለ ነገር ኮይኑ ዝስምዓካ፣ ማለት ንኣምላኽ ኢለ ትገብሮ ኣለኹ እንድሕር ኢልካ ግን ቀሊል እዩ። መን እዩ እሞ እዚኣ ጥራሕ ነብሱ ሕጂ ንዓ ግበራ ንንብሎሲ መን ክገብራ ክእል? ዝገብራ ሰብ ኣሎ? I don't know ከመይ እያ በፂሕዋ፣ ግን ዕራቕ እዩ። እንታይ ገይሩ? ኣንሸብሺቢ። ኩለን ኣዋልድ ግን ደሓር ንዕኡ እንታይ ገይረና ድዩ? ወዲሶና እየን። ክብሪ ንኣምላኽ። ስለዚ ኣብ ቅድሚ ኣምላኽ፣ ንኣምላኽ ኢልካ ቀሊል ኢልካ ትገብሮ ብሩኻት ጽቡቕ። ንኣምላኽ ቀሊልካ ትገብሮ ጽቡቕ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብ ሓድሽ ኪዳን ክንከይድ እሞ፣ ኣብ ሓድሽ ኪዳን ርኢና ብኡ ጌርና ተተኣሽሙና ሓሳብና ክንዓጽ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እስኪ ፍሬው ሓወይ ክትሕዘለይ ኢኻ? ነንብብ ኢና። ካብቲ ዓንቶይ ትንክፍ ነብላ ነበርና። 2 ቆሮንጦስ እሞ ንኺድ ብሩኻት። 2 ቆሮንጦስ እሞ ንኺድ። 2 ቆሮንጦስ 14፣ 2 ቆሮንጦስ 4:16 ስጋብ 17 ዘሎ ኩላህና ንረኣዮ መጽሓፍ ቅዱስ። ኢየሱስ ክርስቶስ ጎይታ እዩ። ብስም የሱስ ከንብቦ። እቲ ሽዓ ዝሓልፍን ቀሊልን ጸባባና ማእለያ ዘይብሉ ብሉጽ ናይ ዘለኣለም ምሉእን ረዚንን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። እቲ ዝረአ ንግዜኡ እዩ፣ እቲ ዘይረአ ግና ንዘለኣለም እዩ እሞ፣ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና። ኢየሱስ ክርስቶስ ጎይታ እዩ። እንታይ ኢሉ? እቲ ሽዓ ዝሓልፍ ቀሊልን ጸበባን ማእለያ ዘይብሉ ብሉጽን ናይ ዘለኣለም ምሉእ ረዚን ክብርን የዳልወልና እዩ። ሕጂ እቲ ቃል ኣብኡ ዘለዎ ብሩኻት እንድሕር ደኣ ኣንቢብኩሞ ብጣዕሚ ከቢድ እዩ። ብጣዕሚ ማለት ስኒ ምግላጹ ኣብ ምሻሉ ሃዋርያ ጴጥሮስ እንታይ ኢሉና ኣሎ? ኣብቲ ዳሕራይ ዘመን ሲ ከመይ ከም ንኸውን ስኒ እንታይ እዩ ዝፍለጥ፣ ዝፈልጦ ሰብ ኣሎ። ግን ክንልወጥ ኢና። ግን ክንግዕዝ ኢና። ሓደ መዓልቲ ክንግዕዝ ኢና። ደሸግረካ ነገር ኣሎ ድዩ? ዝኸብደካ ነገር ኣሎ ድዩ? ከም ቀሊል ቁጸሮ። ነቲ ዝመጽእ ክብርስ እንታይ ኢልዎ? ኣይመዓራረይን እዩ ብርሃን። እንድሕር ማለትሲ ብቐሊ፣ ብገለ፣ ብገለ፣ ብገለ ንዓኻ ባህ ድብለካ ትሓልፎ ነገር ተለኻ ግን፣ ሕቶ ምልክት ግበረላ። ግን ትስቀ ኣለኻ ዶ? ክብሪ ንኣምላኽ። ዓስቢ ኣለዋ። ዋጋ ትኸፍል ኣለኻ ዶ? ዓስቢ ኣለዋ። ኣብቲ ዘይሓልፍ ክብሪ፣ ዘይሓልፍ እንድሕር ኢልዎሲ ኣይውዳእን እኮ። ምሻሎ ኣይውዳእን እዩ። ህይወትሲ ኣይውዳእን እዩ። ስለዚ ኣብኡ እንታይ ኣለካ? ደሞዝካ ኣለካ። ደሞዝኪ ኣለኪ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ኣብ ሓድሽ ኪዳን ከኣ እንታይ ኢሉ ኣሎ? ፍሬው ሓወይ ሓዘለኒ። ማቴዎስ 11:29 30። ብኣ ጌርና እቲ ሓሳብና ክነጠቓልል ኢና። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኩላህና ቋንና ማቴዎስ 11? ያ። ጥቕሲ? 29፣ 30። ኣነ ለዋህ እየ፣ ልበይ እውን ትሑት፣ ኣርዑተይ ፈኲስ፣ ጸረይ እውን ቀሊል እዩ እሞ፣ ኣርዑተይ ጽሩ፣ ካባይ እውን ተምሃሩ፣ ነፍስኻትኩም ከኣ ዕረፍቲ ክትረኽቡ ኢኹም። ኢየሱስ ክርስቶስ ጎይታ እዩ። ሕጂ እንታይ ድብለና ደሎ? ኣነ ለዋህ እየ፣ ልበይ እውን ትሑት እዩ፣ ኣርዑተይ ከኣ ፈኲስ፣ ጸረይ እውን እንታይ እዩ? ቀሊል እዩ። ንዓና ከም ጸር ተዋሃበና እንታይ እዩ ብሩኻ? ኢየሱስ ክርስቶስ ጎይታ እዩ። ጎይታ ይባረክ። ክብሪ ንኣምላኽ ይኹን። ቃል እዩ ብሩኻ። ማለት ብስሙ ዝኣመነ ናይ ዘለኣለም ህይወት ኣላ። ሕጂ እታ ዘይሓልፍ ክብሪ ኣላቶ ትብል ደላ ግን ፈተና ክመጸካ ከሎ እዩ ብሩኻ። ፈተና ብምንታይ ይመጻካ? ሓደ ኩሉ ግዜ ሰይጣን ንዓኻ ክፍትነካ ማለት ዘይሕለል ተኣሽሙ እዩ ዝገብር። ኣብዚ የቐምጠልካ ብሩኻ፣ ኣብዚ ድሕሪ ጠሚኻ ባኒ ብለካ፣ ኣብዚ ባኒ ብላዕ ብለካ፣ ሓንቲ ተበሊዕኻ ክልተ ብላዕ ብለካ፣ ሓንቲ ክልተ ተበልዓኻ ሰለስተ ብላዕ እዩ። ኣቕልል ኣቢለ እየ ዝነግረኩም ዘለኹ ብሩኻ። ካልእ ከኣ እቲ ትምኒትካ ኣለካ ኣብ ውሽጢ። 1000 ቅርሺ ምስ ኣከብካ ከኣ 2000 ግበረን ይብለካ። ብሰልዲ እንድሕር መጺኻዮ። 3000 ምስ በጻሕካ ከ ኣርባዕተ ግበረን ይብለካ። ሕጂ ክንዲ ኣብ ጸሎትካ ተድህብ፣ ኣብ ገሌኻ ተድህብ፣ ኣበይ ክተድህብ ኢኻ? ኣርባዕተ ምስ ገበርካዮ ሓሙሽተ ግበረን ይብለካ። ንስኻ ክትሰርሕ ንዐን ክትመጠን ከኣ ኮለል ትብል። ብቐሊል እየ ዝዛረብ ዘለኹ። ብኻልእ እውን ይፍትነካ እዩ። ኢየሱስ ክርስቶስ ጎይታ። ማለት ዋላ ብክዳውንቲ ሰብ እኮ ዝሓዘ ሒዙ ይጸግም ይብሎ። ዝሓዘ ሒዙ ኣይጸግም። ግን ነቲ ቃል ኣምላኽ ክትሕዞ ከለኻ ኩሉ ግዜ ግን ቀሊል እዩ። ንቃል ኣምላኽ ኩሉ ግዜ ከተንብቦ ከለኻ ቀሊል እዩ። ንሱ ክዳንካ ኮነካ እዩ፣ ንሱ ስጋ ኮነካ እዩ፣ ንሱ ሃብቲ ኮነካ እዩ፣ ንሱ ክብሪ ይኾነካ እዩ። ኢየሱስ ክርስቶስ ጎይታ እዩ። ኣሜን። ግን ሰይጣን ንዓና ብምንታይ እዩ ዝፍትነና? በታ ትደልያ፣ በታ ትደልያ፣ በታ ትደልያ። ንዓኣ እንድሕር ደይረጊጽካያ ከኣ ኢየሱስ ክርስቶስ ጎይታ እዩ። ክትጥሕስ ኣይትኽእልን ኢኻ፣ ክትወጽእ ኣይትኽእልን። ግን ንኹሉ ነገር ምሽ ኣሎ፣ ሃዋርያ ስኒ፣ ሃዋርያ ጳውሎስ፣ ምሽ ጽሒፉ ኣሎ። ኩሉ ስታይ ገይሩና እዩ፣ ተፈቒድለይ ምሽ ኢሉ። ክገብር ኣይክእልን እዩ። ዋላ ኣብቲ ምውሃብ እኮ እንታይ ይብሎም ነይሩ ብሩኻ? ዋ፣ ክንብለኩም እኮ ንኽእል ኢና፣ ሰልዲ ምጽኡሲ ክንብለኩም ንኽእል ኢና እኮ ኢሉ። ኣነ ግን እንታይ ይገብር ኣለኹ ኢሉ? ቴንዳ እንዳሰፈየ እዩ ደገልግል ነይሩ። ሓቂ፣ ቴንዳ እንዳሰፈየ እኮ እዩ ደገልግል ነይሩ። ኣብቲ መጨረሽኡ ግን እንታይ ኢሉ ኣሎ? ሕጅስ ዕዮይ ፈጺመ እየ፣ እንታይ ይገብር ኣለኹ ኢሉ? እቲ ጎይታ ዘዳለወለይ ዓስቢ ክቕበል ወይ ኣኽሊል እንታይ ይገብር ኣለኹ ኢሉ? እዳሎ ኣለኹ ኢሉ። እምበር ኣብዚ ምድሪ እኮ ዝግብኦ ነገር እኳ፣ ዋላ ዝግብኦ ከሎ እኳ፣ ኣብቲ ዝኸይድ ብዕራይ እንታይ ትግበር ኢሉ? ኣይትዕጾ ኢሉ ኣሎ ምሽ? ኢየሱስ ክርስቶስ ጎይታ። መወሰደ እኮ፣ ሃዋርያ ጳውሎስ እኮ መወሰደ። ብዙሕ መወሰደ ማእከል። መን እቲ እኽሊ ዝደቁስ ዝነበረ ብሩኻት? ጊደዎን። ጊደዎን። ጊደዎን ዓስቢ ወሲዱ እኳ እዩ እዛ ምድሪ። ጊደዎን እዚ ኩሉ ገልጊሉ ደሓር እንታይ ይገብሮ? እዚ ኩሉ ወርቅስ እንታይ ግበሩ ኢሉ? ካብቲ ዘለኩም ወርቅስ እንታይ ግበሩኒ ኢሉ? ሃቡኒ ኢልዎ፣ ምሽ ሓቂ? ተባላሽያቶ እኳ። መንኩ እኮ ተባላሽያቶ። ኢየሱስ ክርስቶስ ጎይታ እዩ። እምበር ኣምላኽ ተጠቒሙሉ ውግእ ስዒሩ ዶ ይሰዓረ? እምበር ፈራህ ከሎ ሳበይ ነይሩ? ተሓቢኡ ድወቅዕ ነይሩ። ኣምላኽ ኣታ ብርቱዕ ጅግና ምስ በሎስ ከይዱ ወሲዱ ዶ ኣይወሰደን? ወሲዱ። ሓን ክገብር ግብኦ ድዩ? ግብኦን እዩ። ንትምህርትና ኮነና እዩ ተጻሒፉ ዘሎ። ኢየሱስ ክርስቶስ ጎይታ እዩ። ግን ናይ ኣምላኽ ነገር ቀሊል እዩ ብሩኻ። ናይ ኣምላኽ ነገር ይሕሸና። ዝቐለለ በቃ ኣንቢብካ ክትርድኦ ትኽእል። ስሙ ጸዊዕካ ክሰምዓካ ዝኽእል። ስሙ ጸዊዕካ ከድሕነካ ዝኽእል ኢየሱስ ክርስቶስ ኣሎ። ጎይታ ስሙ ይባረክ። ብነገር ኩሉ ዘመንኩም ህይወትኩም ዝተባረኸ ይኹን። ንበረኸትኩም ክንጽሊ። ክብሪ።